ሰላም ኣሕዋት፣ ሓደ ግዜ፣ ሓደ ግዜ። እንታይ እዚ? ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ወዲእኺ ዲኺ ወይስ ካሊእ እውን ኣለኪ? ኣሓድ፣ ኣላሁ ወሰመድ፣ ለም የሊድ። ዋየ ናበይ ኢና ንኸዶ እንዶ? ዋየ ናበይ ኢና ንኸዶ እንዶ? ዋይ ዋይ ኣቢላቶ። ያው ሰላም ሰላም ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ኣና ሎማዓንቲ ቪድዮና ኣቐዲመ ክነግረኩም፣ ማለት ተብዚሐልኩም ኣይትሓዙለይ። በቃ ሰዓል ሒዝኒ ኣሎ፣ ምኽንያቱ ደርኢ ዝቁሪ ኣብ ደገ ብጣዕሚ ብጣዕሚ ቁሪ እኒኦ፣ ኣይተረድአኒ መዓዘ ምልሓዘኒ። ብምቕጻል ትፈልጦ መድሓኒት ሃልዩኩም ኣብ ኮመንት ጸሓፉ። ብዘይካ ጻዕዳ ሽጉርቲ፣ ጻዕዳ ሽጉርቲ ንጎ ኣቢለ በሊዐላ እየ። እንድዒ ለውጢ ንጽበ ኣለና። ካብኡ ውጭ ሃልዩኩም ግን ኣብ ኮመንት ጸሓፉ። ናብ ቪድዮና ክንኣቱ ኢና። እሺ ኣሕዋት፣ ኣና ሎማዓንቲ ቪድዮና ብጣዕሚ ፍትሕ ክንብል ኢና። ዋላ ሳዕሊ ይሕመና ኣይንሰምዒ ኣይንሰምዒ፣ ብጣዕሚ ፍትሕ ክንብል ኢና። ብምቕጻል እስቲ ቅድሚ ቪድዮና ምጅማርና ሓደ ክልተ ንኾና ኮመንት ከንበልኩም። ሸውስታ ይብለና ኣሎ፣ ኦፓ ገለ ይብል እሞ ና ክንደይ ትፈትወና። ፍዋ ስምዑ ባ። ስምዑ ባ። እንታይ ጌርናኩም ኢና? እንታይ ጌርናኩም ኢና? እዚ እኮ ሕቶ የብሉ። ና ልበዮም ፈትየኩም ትፈልጡ ኢኹም። ኣቱም ለይትፈልጡ ነዞም ዝፈልጡ ጠይቕዎም። ብምቕጻል ንምንታይ ኢኻ ትፈትየና ተትብል ኳስ ይሕሽ። ንምንታይ ኢኻ ትፈትየና ንልብል ሕቶ ብቐዳማይ ኳስ ኣብ ናብ ዝሓለፈ ቪድዮ ናታይ ኢለኩም ነይረ። 400 ላይክ ለድልየና ኢለ ነይረ። ላይክ ለይገርኩም ሰባት ዳሊኹም ድማ 400 ላይክ ለድልየና ሎማዓንቲ። እዛ ቪድዮ ሳንዴ ላይክ ረኸብያ መስለኩም ኣሕዋት? 435። በስመ ኣብ። ካብዚ ላዕሊ ስታይል ፍቲ ምኽንያት እዩ። ስታይል ፍቲ ምኽንያት ተመሊስልካ ክኾን ተስፋ ይገብር። ንቐጽል። እሺ ኣሕዋት፣ እስቲ ናብ መጨረሻ ኮመንትና ንሕለፍ። ሓንቲ ሓፍትና እንታይ ኢላትኒ? ኣታ ሲንግል ዲኻ? ዳብል ተኾይንካ ክምልሶ እየ ኩሉ ላይከይ። የፍቅረካ እየ። ዋየ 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 ዋየ። ዋየ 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 ዋየ። ዋየ ናበይ ኢና ንኸዶ እንዶ? ዋየ ናበይ ኢና ንኸዶ እንዶ? ትሪእዋ ኣለኹም ከምዚ ሓፍትና ኣሕዋት ብላይክ እያ መፅያትኒ፣ ብላይክን ብሳብስክራይብ መፅያትኒ ማለት ንዕ ነግረኪ ችግር የብሉ፣ ባዕለይ ክነግራ እየ። ቅርብ በልሞ ነግረኪ ኣነ ከይትሰምዐኒ ኸዓ ኣነ ሲንግል እየ። ኣታ እዚኦም ውይ ሰበይቲ ኮላ ተሓዳሪ ኣለዎ፣ ክልተ ቆልዑ ኣለዎ። እሺ ኣሕዋት፣ ናብ ሎማዓንቲ ቪድዮና ክንኣቱ ኢና። ቅድሚ ናብ ቪድዮና ምንታይና ግን ላይክ ለይገርኩም ትርኢ ሰባት ሃሊኹም ፕሊዝ ፕሊዝ በቃ ላይክ ገበሩ። ካብኡ ድማ ኩላትካ ኩላትካ ሼር ትብል። ሸር በላ ተሃዲ ሸር በላ። ሕዚ ናብ ቪድዮና ክንኣቱ ኢና። ሞችኹም። እሺ ኣሕዋት፣ እስተ መጀመሪ ቪድዮና ክኾነ ናብ ስታይ ይብለና ኣሎ። ክትርብሽ ጸኒሕኻ ሃንደበት መምህርኻ ምስ ሓተተካ ኢሉ ተምሃራይ። እሺ። ጾታዊ ርክብ ምስ ዕሸል፣ ካብ ዕሸል ናብ ኣደ። እሺ። ብዘይ ምዃኑ መሳርሒታት ዕሸል፣ ብዕሸላውነት ባህሪ ብዘለዎ ነገራት፣ ብኡ ዝተኣሳሰር ሓያሎ ነገራት፣ ብኡ መንጽር ብዕሸል ከኣ። ጾታዊ ርክብ ምስ ዕሸል? ጾታዊ ርክብ ምስ ዕሸል። ኣይ፣ ኣነ ብቻ ይመስለኒ ነይሩ እዚ ነገር። ማለት መምህር እናተምሃረ ትርብሽ እሞ ድንገት ምስ ሓተተካ የስኻይ። ብዕሸላውነት ባህሪ ብዘለዎ ነገራት ጾታዊ ርክብ ምስ ዕሸል። እሺ ኣሕዋት፣ ኣወዳት ኣሕዋተይ ብፍላይ ኣብዚ ሓፍትና እንታይ እያ ትብለና ኣላ ንስምዓያ። ብራዘር፣ እሺ። እንኳን ስራሕ ለይብልካ ችክ ትጅንጅን የኾነይ። ባዕላ እኳ ትጅንጅነካ ተሞኪራ ወይ ትለኽፈካ ተሞኪራ። ኣምልጥ፣ ኣምልጥ ብራዘር፣ ኣምልጥ። ብራዘረይ ሰሚዕኹማ ኢኹም። ብራዘረይ ሓሪፍ እዩ ሓሳባ ማለት፣ ብራዘረይ ሓደ ነገር ክብለኪ ማለት ስለዚ ፌስ ሒዝኺ መኪና ልሓዘ ምሕደግ ችግር የብሉ። ዓረብያ ልሓዘ ግጅንጅነክ ተይሉ ኣምልጥ ብራዘረይ ስልኺ። እሺ ኣሕዋት፣ እዚ ለርእኩም ቪድዮ ማለት እዩ። ኣብ ኩሉ ገዛ ከም ሓደ ኣባል እዩ ዝሕሰብ። ማለት ኣብ ኩሉ ፋሚሊ ሲ ከም ሓደ ናይዚ ገዛ ኣባል እዩ ዝሕሰብ። ረእይዎ። ካብ ፀሓይ ድምቕቲ ዘይፅገብ ላዛኺ። የለን ከማኺ ይብልዋ ኣለዉ። የለን ከማኺ ተወዲኣ። እሺ። ከም መዓር ወለላ ኣብ ዘይቐሪ ምሳኺ እዩ ቤላ። ንጉስ ኮይ፣ ንጉስ ናይ ገዛ፣ ንጉስ፣ ኪንግ። ኣነ ልገርመኒ ኣሕዋት፣ ናሽሮ ልገርመኒ ነገር ሲ፣ ኣብ ኩሉ ገዛ ካብ ምህላያ፣ ካብ ምብዛሕ ዝተለዓለ፣ ዝኾነ ሓደ ሓደ ገዛ፣ ንኣብነት ናብ ውርሲ ምምቕቓል፣ ናብ መሬት ምምቕቓል ነገር ተሃልዩስ፣ መሬት ትወስድ ዶ ትኾን እዛ ሽሮ? እሺ ኣሕዋት፣ ተዝኒኣ ዝኾነት ሕክያ ብሓደ ኮይና ንስምዓያ። ምስ ጓል ሲ፣ ምስ ጓል ተለኻ፣ ዝኾነ ሰብ ሲ እምቢ ትብሎን ኢኻ። ማለት ሲ፣ ገለ ገለ ፋቮሪት ሓይትካ ገለ፣ ኦኬ፣ ጻድቂ፣ ገለ ማለት ስለ ትብል እዚኣ ብኮላ። ሕጂ ሓደ ምስ ጓል እንድዩ ኮፍ ኢሉ የዕልል ገለ ስለ ዝነበረ፣ ድፈልጦ እዩ። መጺኡ ኢሉ፣ ቀርብ ኢሉ እዝኑ፣ ሓንቲ ቢራ ላለ ትብለኒ ገለ መጺኡ። ኣንካታ። እዚ ሻኽላ። ወይ፣ ክብል በተኾንካ ዝተገለ መጺኡ። ኦ፣ ጽብቕቲ፣ ፈልፋሊት ረኺቡ። ስዋ የዕልል፣ ጉዳይ ይገብር፣ ገለ መለ ጸኒሑ ኢሉ ኸኣ፣ መጺኡ ኢሉ፣ ድገመና እምበር እንታይ ኢላ እሞ ገለ መለ ኢሉ። ዋ፣ ኣነ እንታይ ኾንካ? ኪድ በል ሕራይ ድገም። ወዮ ምስ ጓል ደሎ ኸኣ ልክዕ መጺኡ። ንኣልኮል ወሲድወን። ቤላ ፍትሕተ ኢሉ። እሺ። ቤላ ሙድ ከሎ መፂኡ ኢሉ ኣናባ እንታይ ኢሉ ታንካ እና ኣስቴና ኣስቴካ ምሽ ክልተ ግዜ። ክልተ ግዜ። እሞ እንታይ እሞ ኣስቴኻ እሞ ስላሴ ክንደይ ድዮም? ምስ ሳልሳይ ባእሲ። ና፣ ና፣ ተረጋጋእ፣ ተረጋጋእ። ከይትስሕቕ ሮማይ። ዘይስሕቕ። ምስ ስላሴ፣ ምስ ጎይታ ገለ ዝተነኻኽአ ቀልዲ ኣነ ነፃ እየ። ንስሓቅኩም ሰባት ተሃሊኹም፣ ወይለኹም። ምስ ሳልሳይ ባእሲ እያ። ኣቕዝፉና። ዋየ፣ ናበይና ንኸዶ እንዶ? ሮይነ። እሺ። ቆልዕትና ኣለናስ እንታይ ዓይነት ጨዋታ ተስታውስ? እንታይ ዓይነት ጨዋታ ተስታውስ? ብቆልዑትና? ባቾ፣ ማይ ደፃ ምናምን። እሺ። ጨዋታ፣ ጨዋታ። ሓሊፋ ሕልምቲ፣ ምዕናይ ናብ ታሕቲ፣ ጸባጊ መልሰቲ፣ መርዓዊ ተባሂሉ፣ ኣብ ርሻን ተሰቒሉ፣ ማንቲለ መጺኣቶ፣ ዋይ፣ ዋይ ኣቢላቶ። ይመችኹም ማርያምን። ግን ኣሕዋት ሓደ ነገር ክነግረኩም፣ ሓደ ነገር ክንፈልጦ ዝግበአና ማለት እዩ። ሕዚ ግዜ እዚ ከምዚ ንጫወተሉ ነበርና ታይም ወደንዮ። በቃ ይምለስ እዩ፣ ሓሊፉ። በቃ ይምለስ እዩ፣ ከይዱ። ሕዚ እንታይ ኢና ንመሃር ካብዚ? እዛ ለላትና ታይም ሲ በቃ ኢንጆይ ንገራ ብደንቢ። ሕዚ ንኣብነት ከምዚ ለይተጫወተ ዝሓለፈ ሰብ ተሃልዩ፣ በቃ ሕዚ ከምዚ ክርኢ ተሎ ይቐንእ። ክጫወት ግን ኣይኽእል እዩ። ስለዚ በቃ ዋላ እዛ ሕዚ ለለናያ ኤጅ፣ እዛ ሕዚ ለለናያ ሞመንት ኢንጆይ ንገራ፣ ከም ለይሓልፍ። ዋይ፣ ዋይ ኣቢላቶ። እሺ ኣሕዋት፣ ሕዚ ንሪኣ ቪድዮ ዝኾነ ዝጎደለ ነገር እኒኦ እዩ። እንታይ እዩ ረእይዎ። ኣንታ ጓማም፣ ኣንታ ጓማሜ፣ ባዕሉ ይነግረና ኣንታ ጓማሜ። ኣየድለይካይ ምንጋር እኮ ማለት ጓማም ኬኻ ምንጋር የድለይካይ። ዋየ፣ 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 ዋየ። ዋየ፣ ዋየ፣ ናበይና ንኸዶ እንዶ? ናብ ምንም። ናብኡ ጽደፍ፣ ላው ዝነኻል፣ ናብኡ ጽደፍ። ዝሓወይ ዳስ ንኸድ። ኖርማል እኮ ኢለ ይፍታሕ ችግር የለይ። እንተስ ተንዲኖ ድዮም፣ ዕንጨይቲ ድዮም ገለ ኣተኣሳሲሮምስ ክፈትሑልኻ እዮም እዚ ችግር እዚ። ዋየ፣ ናበይና ንኸዶ እንዶ? ገሊአን ደቂ ኣንስትዮ ኸኣ ኣለዋ። እሺ። ሰበይቲ ክሽነ ጥራይ ዝኾነትሉ ዘመን ኣኺሉ እዩ። ከተገልግሊ ውፂ። ሕስርቲ! ኣንቲ ሕስርቲ! ከንቱ! ዘመን ከዓ መፂልኪ ሸው ሸው። ክስቶ ሸው፣ ናይ ክስቶ ሸው እናውፃእኺ ኣብ ክሳድኪ ገቲርኪ፣ ኣጥባትኪ ገቲርኪ፣ ተኻሂልኪ፣ ሓሰር መሰር! ኣነ እዞም ሰብኣይ እዚኦም ማለት እዩ፣ ማለት ኣብ ቲክቶክ ይመፁኒ እዮም፣ ኣብ ቲክቶክ ይመፁኒ እዮም፣ ግን ኩሉ ግዜ ልመፁኒ ተናዲዶም። ሕስርቲ! ኣንቲ ሕስርቲ! ናፍቆት፣ እሺ። እዚ ድምፂ ኢለ ስሓቕ ኣለኻ፣ እቲ ድምፂ። ብሱር እዞም ሰባት ብህይወት እኒአው ድዮም የለውይ? ዋይ ወዳይ ተኸ። መን ኢኻ ወዲ? መን? ዋይ፣ ኣባ ሓረጎት ዋይ ስኹም ዲኹም? ዋነ መን እዩ? ስኸ ዲኸ ሻንዲኸ ብዓባይኸ? ኣየር ዲኹም ሓሊፋ? ኣየር እያ ሓሊፋ። ኳሕደለ ስኸ ኣየር ሓሊፋ፣ እሺ። መን ማይ እዩ ሸንዲዩ? ኣየር ዳኹም ሓሊፋ፣ ከመይ ኸኒኹም? ዋይ፣ ኔና እግዚኣብሔር መስገን ኣሰፍዋ። ኣታ ደሕና ዲኹም? ኔና እግዚኣብሔር መስገን እምበይ። ኣይ፣ ደሕና ኢኹም ግን፣ ከመይ እኒኹም? ኔና እግዚኣብሔር መስገን። ሙሉእ ጥዕናኹም ብሱር ደሕና እኒኹም? ዋይ፣ ደሕና እዩ። ደሕና ኢኹም። ደሕና ኢኹም ግን? ዋ፣ ደሕና እዩ መስገን ፈጣሪ። ኣይ፣ ከመይ እኒኹም? ኣትየ ደሕና እዩ እግዚኣብሔር መስገን። ሙሉእ ጥዕናኹም ደሕና ኢኹም? ደሕና። ሰላም ክበዝሕ ተሎ ዝኾነ ነገር ተደልዩ እኒኦ ኣሕዋት፣ ትርኢ ኣለኹም እዚ ዝኾነ ነገርስ እንድዒ። ኣየ እኮ እንደክ ኣለኹ፣ እንታይ ኣይጠዓምን እያ ኣነ። ኣነስ ዓይንኹም ክርእየኩም እየ መፀ። ዓይንኹም ክርእየኩም ላየ? እዋ። ዋይ። ንዓይነይ ርኢኽኖ? ንፈጣ ንዓይነይ ርኢኽኖ እኮ። እየ መፀ። ዋይ፣ ናፊቕኒ ዲኺ? ክርእየኩም መፀ። ክትርእይኒ መፂኺ? ንፈ እዩ። ንፈ ኣቢልኩም። ርኢኹሞ እንከም ኽዳ። ደሕና ኢኹም ግን? ደሕና እዩ እግዚኣብሔር ይመስገን። ደሕና ኢኹም? ደሕና እዩ። ኣነማ ዓይንኹም ንፈ ኣቢለ ደኹም መፀ ኢለ። ዋይ። ኦሆ። ዓይኒ ይንፈቕ ግዲ ኣሕዋት፣ ማለት ዓይኒ ይንፈቕ። እንታይ እዩ ዝወግዕ? እዋ፣ በሉ፣ በሉ ኸይዳ። ላባ። ዓይንኹም ክርእየኩም ዳኹም መፀ። ዓይኒ ብቻ? ዓይንኹም ክርእየኩም መፀ። እዋ። እሞ ንዕዶ መራይኒ፣ ዓይኒ፣ ንዕዶ መራይኒ። ንዕራይኒ፣ ጥዑይ እዩ ግን። እ? ዋ፣ ዋ፣ ኣተይ። ዋ፣ ኣተይ። ድሮ እኮ ሰሙን ሙሉእ ዓይነይ ሓመምኹ። ዋ፣ ክሰኪ። ዋይ፣ ዓይነይ። ፋዘር ታኾንኩም፣ ብእውነት ፋዘር ታኾንኩም ማለት ብወጣትነትኩም ነገራት ኣብ ልሕለፍኩም ሰ ማዘር ዝኹላ ፅዒረን ጀንጂነን እምኒ ሸንድየን። ዋየ፣ ዋየ። ዋየ፣ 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 ዋየ። ሸሕዋት፣ ሕዚ ንማ ናብ ሕሜት ክንኣቱ ኢና። ቡናና ስሕብ ስሕብ ነብል፣ ብስት ብስት እናበልና ምስ ኣቦ ሕሜት ዝኾነ ነሹ፣ ነሽ፣ ነሽ ንጀምር። ዋይ፣ ንምሸቱ ዝወፀ ጉድ፣ ጉድ ንምሸቱ ዝወፀ። እሺ። እወ፣ ስተ። ኣብ ኣዲስ ኣበባ ኣርባዕተ ግዜ ተመላሊሱ። ኣርባዕተ ግዜ። ጽንሕ፣ ጽንሕ። እዛ ነገር እዚኣ እንታይ ተድልያ? ቡና፣ ቡና ተድልያ። መጻ። ቡና እኳ ካበይ ክነምጽእ ግን? ማይና እናሰተና ሕሜትና ክቕጽል እዩ፣ ክቕጽል እዩ፣ እሺ። ዘየደቅስ ነጊሮምኻ ድቅስ ይሓድሩ። እሺ። እዚ ደኣ ቡን ዘይኮነ ኣረቂ እንዲ ዘስቲ። ጃክ ዳንኤል እንዲ ዘስቲ። ማይ እኮ ኢና ንሰቲ ዘለና እሞ ኣብዚ። ኣርባዕተ ግዜ። እሺ። እቲ መጀመርያ እኳ ኢሎምኹም፣ እንዳሰትና፣ እንዳሰትና። እሺ፣ እሺ። ተኣዛዚ። ሰሙን እዩ ገይሩ። ኩነታት ርእይ ኣቢሉ እዩ ተመሊሱ ኢሎምኹም። እዋ። እቲ ብድሕሪኡ ዝመጸ ሰለስተ ግዜ ግን ከክልተ ወርሒ፣ ከክልተ ወርሒ። እዝግዮ! እዋ፣ ሕጂ ኸ እንታይ ዓይነት ቪድዮ እዩ ክመጸና ካብ ኢትዮጵያ? እንታይ ዓይነት ቪድዮ እዩ ክመጸና ሕጂ ኸ? ከቢድ። እዋይ፣ እዚ እንዳሰማዕካ ከመይ ኢልካ ቀሲንካ ትድቅስ? ቸላ። እዚ እንዳሰማዕካ እዚ ሕሜት ብዛዕባ መን ከም ዘሎ እንድሕር ተረዲእኩም ኣሕዋት፣ እዛ ፎቶ ትሪእዎ ኣለኹም፣ ድሕሪ ነሽነሽ ዘሎ ሰብኣይ፣ ይገርመኩም እዩ። ምስ 400 ኣዋልድ፣ ምስ 400፣ ኣረ ልዕሊኡ ኮይነን ተባሂለን፣ ህዝና 500 ክጽግዓ ኣለዋ ክኾና እየን፣ ግን ምስ ከምኡ ዝኾና ጓላት እዩ። ከመይ ኢልካ ቀሲንካ ትሓድር? እንድዒ። ኣይሕደርን፣ ኣይሕደርን። እንዳሰተና። እሺ። ወዲእወን ደቂ ኣንስትዮ። ወዲእወን ደቂ ኣንስትዮ። ወዲእወን። ቀሲንኩም ኣይትሕደሩ። እወ። ቤተሰብ ተለዋኹም፣ ቤት ጽሕፈት፣ ቤት ጽሕፈት ዝኾላ። ቆልፎ። ቤት ጽሕፈት፣ ቤት ጽሕፈት እዩ ዝኸይድ ለምኹም። በቃ። ኣብቲ ቤት ጽሕፈት እኳ፣ እቲ ቤት ጽሕፈት ንዕኡ እንዳ ኣልጋ እዩ። በቃ፣ እንዳ ዓራት እዩ ለምኹም። ቤት ጽሕፈት፣ ቤት ጽሕፈት፣ ቤት ጽሕፈት፣ ቤት ጽሕፈት። እስኪ እዋይ። ኣንቱም ኣቦይ ስላሴ። እዋይ፣ እዋይ፣ እዋይ። ካልእ ንእግረ መንገደይ እሺ። ካብዚ ጉዳይ እዚ እተን ናይ ጀርመን ናጻ እየን። ናጻ። ናይ ጀርመን ፕሮሰስ ዘሳልጣ እዋ። ናጻ እየን። ናጻ። እሺ፣ ብኸመይ? ፕሮሰስ ብሰንኪ ምንውሑ ቤት ጽሕፈት፣ ገጽ ቤት ጽሕፈት ርእየን ዘይፈልጣ። ቤት ጽሕፈት ዘይጽውዕወን። ቤት ጽሕፈት ኣይጽውዕወንን። ቤት ጽሕፈት ከይደን ኣይፈልጣን እየን። እዚ ኸኣ ቤት ጽሕፈት፣ ቤት ጽሕፈት እዩ ዝኹልል። እዋይ፣ ጀርመን ምቕማጥናስ ሕጂ ጠቒማ። እዋይ፣ ናይ ጀርመን ምዃንስ ሕጂ ጠቒማ። እተን ቤት ጽሕፈት፣ ቤት ጽሕፈት ከይደን ወረቐት ደሳልጣ። እዋ። ተጸበዩ ቪድዮ። እዝግዮ፣ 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 እዝግዮ። ሕሜት ቀጺሉ እዩ፣ እሺ። ቡነይ ወዲኤያ ኣለኹ። ቡነይ ወዲኤያ ኣለኹ፣ ግን ዘደቅስ ኣይኮነን። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። ሞችኻ። እሺ ኣሕዋት፣ ሕሜትና ከም ዝረኣኹሞ እዩ። ክቕጽል ነይሩ እዩ፣ ግን ኣቦ ሕሜት ዝኾኑ ነሽነሽ ቡኖኦም ስለ ዝወድኡ፣ እዛ ሕሜት ንቐጻሊ ጌርናያ ኣለና። ኣብ ቀጻሊ ክንውዳእ ኢና። እስካዕ ሽዑ ኣየሳእነና ተባሂልኩም ኣለኹም፣ ኣየሳእነና። ኣየሳእነና። እሺ ኣሕዋት፣ ኣብዚኣ ሓደ ቪድዮ ከርእየኩም እየ። እዚ ሰብ መን ምዃኑ ተፈሊጥኩሞ ኣብ ኮመንት። ተለይፈሊጥኩሞ ጸጥ በሉ። ዘክሩ፣ ስልኩም ረእይዎ ጋይስ፣ ንመን ይመስል ሰብ እዚ? ኣሕዋት፣ ሰብ ንረኽቦ እዩ፣ ትፈልጥዎ ተሃሊኹም ኣብ ኮመንት። ለይትፈልጥዎ ኣብ ኮመንት ኣቲኹም ኣንብቡ። ዋ፣ ስምዑ እባ። እሺ። ዋ፣ ታጌርናኩም ኢና። ታጌርና። ብሊ እግዚኣብሔር። እሺ። ዋ፣ ፎሎው፣ ላይክ፣ ሼር፣ ኮመንት ዘይትገብሩ። ዋ፣ ኧረ ደስ ኣይብልን እግዚኣብሔር። ዋ፣ እንታይ ነው ችግር? ምንም። ዋ፣ እንታይ ዓይነት ምንቀኝነት እዩ እዚ? ዋ፣ ባጃጅ ሸጥና ኮይና ቲክቶክ ጀሚርና እኔና። እንታይ? ዋ፣ ኧረ ፎሎው ገበሩ፣ ላይክ ገበሩ፣ ኮመንት፣ ኮፒ፣ ሼር። ዋ፣ ዘይኮነ? ባጃጅ ሸጥና ኢና በይዛኻትኩም ቲክቶክ ጀሚርና እኔና። ዋ። ኖ፣ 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 ንዓ ዝሓወይ፣ ንዓ ነግረካ፣ ንዓ፣ ችግር የብሉ፣ ንዓ ነግረካ። ባጃጅ ሸጥካ ቲክቶክ ሊዮንካ ጀሚርካ፣ ብዚ ኩነታት እዚ፣ ባጃጅ ሸጥካ፣ ዝኣፍካ ትበልዖ ዘለኻ ኢኻ ገዚእኻ። ሓቂ። ዋ፣ ባጃጅ ሸጥና ኢና በይዛኻትኩም ቲክቶክ ጀሚርና። ዋየ፣ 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 ዋየ። እሺ ኣሕዋት፣ ጋሻ ተቐበልቲ ምዃንና ትፈልጡ ኢኹም። ትፈልጡ ኢኹም፣ ምንጋር የድልየኩም እዩ እዚ። ናብ ቲክቶክ ጋሻ ሓደ ሓውና እስቲ ንቀበሎ። ባምቢ ሓፋሪ እሞ ኣነ ሕቡየ። ዋ፣ ኣንታ እንታይ መዓት እየ ኣፍቂረ፣ ዋ፣ ከመይ ከመይ እዚ ጉዳይ፣ እብኣስና ተፋቲና። ኣብ ላይቭ ኣትያ ሓንቲ ጓል ኣፍቂረካ ኢላቶ። ኣንታ ኣነ ሕጂ እንዲ ኣፍቂረካ። ሀዚ ኣፍቂራትካ። እሞ ረእይኒ በለ ገጽኪ። ዋ፣ ኣርእየ እንዶ። ረእየኒ፣ ኣን ኣይትርእየኒ ኣለኻ ማለት ድዩ ሕቢ? ዋ፣ ከመይ ገይረ ክርእየኪ? ተዓጽዩኒ ዘሎ። ንስኺ ክትቆራርጸኒ ኢልኪ ቅዱስ ሚካኤል፣ ተኸታላይ ኣይትረኸላ እንታይ ኢኺ? ፍቅር። ይድውለለይ ኣለኻ ኣብዚ። ይድውለልካ ዘሎ ሕጂ። እውይ፣ ንስኺ እንዲኺ። ጽንሕ በሊ። ዕብይ ባብልዮ ጽንሕ፣ ከዕብየኪ እየ፣ ሽወይ ሓንሳብ። ላ፣ ላ። ናበይ ትኸዲ ኣለኺ? እሞ ኣይትዕብየኒ፣ ከምዚ ይሕሸኒ ሕቡየ። ጽንሕ በሊ፣ ክገብረልኪ። እሞ ሽወያ በሊ፣ ሽወያ ከምዚ ክስታይ ኣገብረልኪ። ከምዚ እንታይ? ከመይ በቃ። ኣታ ግደፈና፣ እታ ወዲ ሽማይ፣ በስመ ኣብ በል። ኣታ እንታይ ኮይንካ እዚ? ፎእ። ባይ፣ መን እዩ ዝርብሽ ኣሎ? ሓደ ገና ባ። ዋ፣ ክንድርባ ክልተ ናቱ ጀናጀኑ ገለ ባ። ከበይ ኣበይ ናይ ኣብ ሻድሻይ ክፍሊ ዋይ፣ ኣብ ቀዲሑ እኮ እዩ ሓሊፉ። ጽናሕ፣ ጽናሕ፣ ከምዚ ገብረል። ኣይዋ፣ ዋ፣ ዋ። በቃ። ኖ፣ ኖ። ዋ፣ ማዴጋ ዓርኪ። በዚኣ ኬፍ ኣለዋ፣ ከምዚ ዳዕለልና። እ? ሓፋር ኣነ። ኣጆኺ። ኣንቲ ኩላትና ሓፋር ነርና። ሕጂ ናብ ቲክቶክ ምስ መጻና፣ ኣብ ቲክቶክ እቶ ኢልና እምበር፣ ንዓና ንሕና እውን ሓፋርና ነርና። እንታይ ንሓፍር? ኣይንሓፍር። እንታይ ነዚ ኣሎ መዓት ንነብርስ፣ እንታይ ኣለና ዝሕፍር? ኣጥፊኣቶ። ንዕባ ክፈትዮ። ኣታ ወዲ ሽማይ እንታይ ገርና ካታ? እዉ። መን እዩ ደዊሉ? ኣታ እዉ። ኣታ እዚኦምስ እዉ። ሰበይቲ ኮላ ሓዳር ኣለዎ፣ ክልተ ቆልዑ ኣለዎ። ባዕ። ኣታ ግደፈና። ሰበይቲ ለላቶ ሓዳር ደለዎ እንታይ ይገብር ላው እዚኣቶ ኣሎ ናብ ላይፍ? እንታይ ደሊኻ? ዋየ፣ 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 ዋየ። 7 ሰው እዚ ድማ ናይ ሞኒካ ቪድዮ እዩ። ማለት ዓቕሊ ገይርኩም ረእይዎ። ብሓደ ስንረእዮ እስኪ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይትእትወና። ከመይሲ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣቡነ ዘበሰማያት ይቀደስ ስምከ፣ ትምጻእ መንግስትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኀድግ ዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ መንግሥት ኃይል ስብሐት ለዓለም ወለዓለም ኣሜን። ከምዚአን ነዚአን ክልቲአን ዝበልክወን ዘይትኽእልወን ሓደ ሓደ ግበሩ። ክንቅጽል ኢና። ብስሚላሂ ክንቅጽል ኢና። ይቕጽል ኣሎ እስከ። ራሕማን ራሒም። ዙራማ ሃገርካ እያ ስለ ዝበልኩኹም፣ ብስሚላሂ ራሕማን ራሒም። ኣልሓምዱሊላሂ ረቢል ዓለሚን። ኣራሕማን ራሒም። ማሊኪ የውሚዲን። ኢያከ ነዕቡዱ ወኢያከ ነስተዒን። እህዲና ሲራጠል ሙስተቂም። ሲራጠል ለዚነ አንዓምተ ዓለይሂም። ገይሪል መግዱቢ ዓለይሂም ወለዶሊን። ኣሜን። ቁል ሁወላሁ አሐድ። ኣላሁ ሰመድ። ለም የሊድ ወለም የኩን። ቁል ሁወላሁ አሐድ። ኣላሁ ሰመድ። ለም የሊድ ወለም የኩን ለሁ ኩፉወን አሐድ። ዋየ ናበይ ኢና ንኸዶ እንዶ ሸላእ ዘመን እዚ። ዋየ ናበይ ኢና ንኸዶ እንዶ። ውይ ጉድ። እሺ። ሰላም፣ ምስ መን እዮም? ምስ ሄቨን ገሬ። እሺ ሄቭ፣ ዓለም ሲ ወድና ጓል ቤስት ፍሬንድ ወይ ድማ መሓዙት ክኾኑ ይኽእሉ ዶ ወድና ጓል ብዘይ ፍቕሪ? ያፕ፣ ይኾኑ እዮም ናይ ብሓቂ። እዛ ሕቶ እዚኣ ብተደጋጋሚ እየ ዝሰምዓ። ቤስት ፍሬንድ ዝነበሩ ሲ ናብ ፍቕሪ ክኣትዩ ይኽእሉ ዶ እዩ ዝሕቶ? እወ። እሺ፣ እስኺ ቤስት ፍሬንድ ኣለኪ? እወ ኣለኒ። እወ። እሺ፣ ደስ በሃሊ። ዝኾነ ጌም ዶ ማጫወቲ? ጽቡቕ። እሺ፣ ናብዚ ቤስት ፍሬንድኺ ወይ ናብዚ መሓዛኺ ደዊልኪ ሲ፣ ኣነ ብጣዕሚ እየ ዝፈተካ፣ ብጣዕሚ እየ ዘፍቅረካ ትብልዮ። እቲ ሰብ እሱ ኣነ ሓውኪ እየ እንተ ኢልኪ፣ ኣነ ክሽልመኪ እየ። ተዘይኢልኪ ድማ ትሽነፊ ኣለኺ ማለት እዩ። ርግጸኛ ዲኻ ትሽልመኒ? ከይተሕፍረና ዝሓወይ ስማዕ። ትድውለልካ እያ? ኣነ ከም ሓፍትኻ እየ፣ ከም ሓፍቲ እየ ዝርእየኪ ኢልካ ግግም፣ እሺ? ቀጽል። ከም ሓፍትኻ ኢኻ ትሪኣ። ሓደራ። ሄሎ ሚኮየ። ከመይ፣ ደሓን ዲኺ? ደሓን እየ፣ ደሓን ዲኻ? ከመይ ኢኺ? ሰላም ዲኺ? ኣለኹ፣ እግዚኣብሔር ይመስገን። ከመይ ዋላ? ጽቡቕ ሚኮየ፣ ዝኾነ ነገር እንድየ ክብለካ ኢለ ነይረ። ስኣል። እንታይ ነይሩ? ችግር የብሉን። ሚኮየ፣ እዚ ናይ ምሕዝነትና ሲ ናብ ፍቕሪ ክንቕይሮ ደልየ ነይረ። ኖ። ናይ ብሓቂ? እዎ፣ ተሰኪፈካ እየ ነይረ ክሳብ ሕጂ ዘይነገርኩኻ። እንታይ? ኦኬ፣ ኦኬ፣ እሞ ኣነ እውን እኮ ብውሽጢ ዝሓስቦ ነበርኩ ነገር እኮ እዩ። በስመ ኣብ። ውይ፣ በስመ ኣብ ብቻ። ማለት ኣነ እውን ይደሊ እየ ክብለኪ ደልየ እየ። ኦይ። ስምዑ እባ ወዳት፣ እንታይ ኢና ጌርናኩም ኢለ? ስምዑ እባ፣ እንታይ ጌርናኩም ኢና? ኣታ ሰብኣይ ውረድ ካብ ዓራትካ። ኣታ ሰብኣይ ውረድ ካብ ዓራትካ። ወሪድካ ርእስኻ ኣድንን። ወሪድካ ርእስኻ ኣድንን። እሺ ኣሕዋት፣ ኣብዚኣ እኒኣ ዝኾነት ቪድዮ፣ እዛ ቪድዮ 2 ደቂቃ እንድያ፣ ግን ብደንቢ ጌርና ተሰሚዕናያ፣ ለይንሓስቦ ነገር ክንመሃር ኢና። እስቲ ብሓደ ኮይና ንስማዕ። ሓደ ሰብኣይ ሲ ንወዱ እንታይ ይብሎ መሲልኩም? እሺ። ዝወደይ፣ ኣነ ምስ ሞትኩ ሲ ክልተ ነገር ጥራይ እየ ዝደልየካ ገለ ይብሎ። እንታይ እየን እሞ ገለ ይብሎ። ኣነ ምስ ሞትኩ ዝወደይ፣ እቲ ሓንቲ ምስ ሞትኩ ካልሲ ከይቆርር ትመልሰለይ። ወላ ይምት ምስ ሞትኩ መይቱ ይቆርርን ይቁሪ ይስምዖን እዩ ወላ ይበልኳ እምበር ግድን ግን ትገብረለይ ኢልዎ። እታ ካልኣይቲ ኸኣ ብሪፍ፣ ደብዳበ ክጽሕፈልካ እየ እሞ ነታ ደብዳበ ቀዳማይ ባዕልኻ ተንብባ ግድን ሸዓ ገለ ኢልዎ። ኦኬ ገለ ይብሎ። እቲ ሰብኣይ ኣምላኽ ኣቢልዎ መዓልቱ ኣኺሉ ምስ መጸ፣ እቲ ሬሳ ናብቶም መራሕቲ ሃይማኖት እሞ ይኸይድ። እቲ ወዲ ሽዑ ካልሲ ገዚኡ ናብቱ ነቲ ሬሳ ክፍት የብሎ እሞ ክመልሰሉ እቶም መራሕቲ ሃይማኖት ይብልዎ፣ እንታይ ትገብር ኣለኻ ገለ ብልዎ። እዘን ካልሲ ክመልሰሉ ደልየ ገለታት ገለ ይብልዎ። ዋ፣ እዚ ካልሲ ክትመልሰሉ ትኽእል ኢኻ፣ ኣብ ሃይማኖትና ክልኩል እዩ፣ ፍቑድ ኣይኮነን። ሰብ ጥርሑ መፂኡ፣ ጥራሕ ነብሱ መፂኡ ጥራሕ ነብሱ ኸ ይኸይድ። ስለዚ ክልኩል እዩ ገለ ይብልዎ። ዋ፣ ክመልሰሉ እዮም እሞ ግድን እዮም ኣብዛ ሰዓት ይብሉ ገለ ብሎም፣ ና ኣይኮን ወይ ከዓ ሓላፍነትና ክነውርድ ኢና ገለ ይብልዎ። ኦኬ፣ ንስኹም ሓላፍነትኩም ካብ ተውርዱስ ኣነ ገዲፈ ኣለኹ ገለታት ይብሎም። ይገድፎ ብሓፂሩ፣ ናብታ ካልኣይቲ ኣቦ ሓደራ ዝበሎ ይኸይድ። ንሳ ከዓ እታ ደብዳበ ስለ ዝነበረት፣ እታ ደብዳበ ሽዑ ከም ዝትብል ነይራ፣ ከምዚ ኢሉ ፅሒፉ ገዲፉሉ ማለት እዩ። ርኢኻ ኣለኻ ዝወደይ፣ ኣነሲ ካብዛ ምድሪ እዘን ካልሲ ከማን ክወስደን ኣይከኣልኩን ኢልዎ። እዚ ኩሉ ከለና እዘን ካልሲ ከማን ክወስደን ኣይከኣልኩን ግን ምሳይ ኢልዎ። ሕጂ ኣሕዋት እንታይ ክብለኩም ደልየ ኣነ፣ ኣብዛ ምድሪ ትወስዶ ጭራም ነገር የለን። እታ ዝጸበቐት ሰበይትኻ ኣይትወስዳ፣ እቲ ዝጸበቐ ዝነፍዐ ሰብ ኣይትወስዶ፣ ትኽክል። እቲ ዝኸበረ ንብረትካ ኣይትወስዶ፣ ያው። እቲ ትፈትዎ ንብረትካ ኣይትወስዶ። ኣብዛ ምድሪ ትወስዶ ጭራም ነገር የለን። ሓንቲ ትወስዳ እንተልያ ተግባራትካ ጥራይ እዩ። ኣብ ምድሪ ትገብሮ ዝነበርካ ተግባራት ንሱ ጥራይ ኢኻ ሒዝካዮ ትኸይድ። ምኽንያቱ ኣብ መወዳእታ በቲ ፈጣሪኻ፣ በቲ ትገብሮ ዝነበርካ ተግባር ስለ ትፍረድ ተግባርካ ጥራይ ኢኻ ትወስዶ። በስመ ኣብ። እሺ ኣሕዋት፣ እዛ ዘረባ ምስ ሰማዕኩማ እዩ። ሕሰቦ እሞ፣ እዛ ኣነ ንኣብነት ዝኾነ ወርቂ እሞ እኒኦ ንበል፣ ዝኾነ ወርቂ ነይሩስ፣ ነቲ ወርቂ እሱ ክብል ምስ ሰብ ይበኣስ። ካብኡ ምስ ሰብ ተባኢሰ ለለ ንሰብ ይቐትል። ከምዚ ከምዚ እናበልኩ እንደ ኢለ ይኾን ነገር ይሰርሕ። ነዛ ወርቂ ክብል እዩ። መጨረሽኡ ክሞት እየ። ኣነ ባዕለይ ምስ ሞትኩ ናብ ሰማይ እዚ ወርቂ ሒዘ ይኸድ። ናብኡ ሒዘ እንታይ እየ ልኸድ? እዚ ምስ ሰብ ዝተጨቃጨቅክዎ፣ እዚ ምስ ሰብ ዝተባኣስክዎ፣ እዚ ምስ ሰብ ዝተቃተልክዎ ብቻ። እሱ ሒዘ እየ ልኸድ። ስለዚ ሞት ምዃና ንሓሰብና፣ ክንሞት ተለና ለለ ምንም ነገር ሒዝና ሃምኒ ኸድ ንሓሰብና ንንበር። ከምዚ ተኾይኑ ለለስ በቃ ትክክለኛ ስራሕ ላ ስራሕ ኢኻ ትነብር። ኩሉ ግዜስ በቃ ለይጣዕሰካ ስራሕ ላ ስራሕ ኢኻ ትነብር። እሺ ኣሕዋት፣ እዚ ቪድዮ ከም ዝረኣኹሞ እዩ። መጀመርያ ክልቲኤን ብጣዕሚ ስለ ዝፈትየን እየ እዚ ቪድዮ ኣምፂኤልኩም። ብምቕፃል ናይ ኤደን ገብረስላሴ ልደታ እዩ። ሓደ ነገር ንኤደን ክነግራ፣ እሱ ድማ እንታይ እዩ? እዚ ናብ መጨረሻ ለውፃእካዮ ደርፊ ኣይድገም እዩ። ያው ጋይስ፣ ና ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኣኹም ንሳት ተሃሊኹም ብጣዕሚ እየ ዝፈትየኩም፣ ብጣዕሚ እየ ዘኽብረኩም። ናዛ ቻነል እዚኣ ወነንቲ ኢኹም። በቃ ካልእ ወጊዑ የብሉይ። ናዛ ቻነል እዚኣ ወነንቲ ኢኹም። ኔክስት ብኻሊእ ቪድዮ ሽካዕ ንጋነ። ሰሰናይ ንዓኹም።